ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ ይመስገን ሰላም ኣለኹ። ንስኹም ከዓኒ ሰላም ክትህልዉ ናይ ወትሩ ትምኒተይ እዩ። ምሳኹም ዘለኹ ሓፍትኹም ዓይኖም እየ። ንሎማዓንቲ ከዓኒ ከመይ ጌርና ኣዝያ ጥዕምቲ ዝኾነት ናይ ቡላ ትስተ እየ ሒዘልኩም መፅየ ዘለኹ። ብሓደ ሓቢርና ንጀምር። ቅድሚ ምጅማርና ግን እቲኦም ሓደሽቲ ዝኾንኩም ናብዛ ቻነለይ ሳብስክራይብ ብምግባር ቤተሰብ ናይዛ ቻነል ንኹን። እቲኦም ዝነበርኩም ከዓኒ እንኳዕ ደሓን መጻኹም እንዳበልና ብሓደ እምበኣር ንጀምር። ሕጂ እዚኣ ክልተ ማንካ ሓርጭ ናይ ቡላ ተጠቒመ ኣለኹ። ከምኡ እውን ማይ ገይረ ማለት እዩ። ሕጂ ጽቡቅ ገይረ ብጽብጽ ከብሎ እየ፣ ንዕኡ ህርም ነብሎ ማለት እዩ። ዝኾነ ጌርና እዚ ናይ ቡላ ሓርጭ ከዓኒ ኣብ ዝኾነ ናይ እንዳ ሓበሻ ድኳን ክንረኽቦ ንኽእል ኢና። ሕጂ እዚኣ ድስቲ የዳልየ ኣለኹ። ኣብኣ ከዓኒ ንዓይ ዓቐነይ ጸባ ክጥቀም እየ፣ ንስኹም ከዓኒ ከም ብዝሕኹም ማለት እዩ። ኣብዚኣ ጸባ ተጠቒመ ኣለኹ። ንሳ ከዓ ቁሩብ ምውቕ ክሳብ ትብለለይ ክጽበ እየ ማለት እዩ። ሕጂ ከምዚኣ ኢላ ቁሩብ ክትተክኽ ምስ ጀመረት ማለት እዩ፣ ነቲ ዝበጽበጽክዎ ቡላ ከምዚ ዓይነት ገይረ ከእትዎ እየ። ድሓር ንዕኡ ጽቡቅ ገይረ ኣኹስ ከብሎ እየ ማለት እዩ። ብታሕቲ ጥራይ ከይበስለና ጽቡቅ ጌርና እንዳኾስና ከነብስሎ ኢና ብሓደ ማለት እዩ። እዚ ቡላ ኣዝዩ ጠቓሚ ነገር እዩ። ኣብ ግዜ ቁሪ ኮነ ወይ ከዓ ንሓራሳት ዝኾንክን ኣሕዋተይ ንጸባ ኣዝዩ ክጠቕመክን እዩ፣ ተጠቐማሉ። እተን ትፈልጦ ትፈልጦ ኢኽን፣ እቲአን ሓደሽቲ ግን ክትጥቀማሉ በዚ ኣጋጣሚ ነግረክን ማለት እዩ። ብታሕቲ ጥራይ ከይበስለና ከምዚ ጌርና ጽቡቅ ጌርና ከነኹሶ ኢና ማለት እዩ። እንዳሓፈሰ እንዳሓፈሰ እዩ ዝኸይድ። ሓዊ እንዳሃረሞ ምስ ከደ ማለት እዩ ክሓፍስ እዩ። እቲ ሓውና ግን ህድእ ከነብሎ ኣለና፣ ማእተን ጽቡቅ ገይሩ ክበስለልና። ከምኡ እውን እንድሕር ነዚ ቪድዮ ተፈቲኹንኦ ሸር፣ ላይክ፣ ኮመንት፣ ሳብስክራይብ ኣይፈለየኒ። ከም እትርእዮ ዘለኽን ሓዊ እንዳሃረሞ ምስ ከደ ጽቡቅ ገይሩ እዩ ዝሓፍስ። ንዝተፈላለየ ዓይነት ከ ክንጥቀመሉ ንኽእል ኢና። ቡላ ኣብ ዝሓለፈ ብመልክዕ ፍርፍር ኣምፂአልክን ነይረ፣ ሕጂ ከዓኒ ብዝስተ ከምኡ እውን ገዓት ክንገብሮ ንኽእል ኢና። ንዝተፈላለየ እዩ ዝኸውን። ሕጂ ከም እትርእዮ ኦረዮ እንዳሓፈሰ እንዳሓፈሰ እዩ ዝኸይድ። ኣዝዩ ሓፊስ ኮይኑ ማለት እዩ። ካብዚ ቅጥን ዝበለ ጌርና እውን ክንጥቀመሉ ንኽእል ኢና። ኣነ ግን ከምዚ ሕፍስ ዝበለ እየ ደልየ። ሕጂ ከዓ ነብዚኣ ፍርቂ ንእሽቶ ማንካ ጨው ተጠቒመ ኣለኹ። ኣብዚኣ ከዓ ሓንቲ ማንካ ናይ ጣውላ ሽኮር ማለት እዩ። ሽኮር እንድሕር ተዘይደሊና እውን መዓር ክንጥቀም ንኽእል ኢና። ንዕኡ ጽቡቅ ጌርና ኣኹስ ከነብሎ ኢና ማለት እዩ። ከም እትርእዮ ዘለኽን እንዳሓፈሰ እዩ ዝኸይድ። ሓዊ እንዳሃረሞ ምስ ከደ ኣዝዩ ጽቡቅ እዩ ዝኸውን። በቃ ክጥዕም መዓት እዩ። ከም እትርእዮ ዘለኹን ኣዝዩ ዝሓፍስ ዘሎ፣ ከምኡ እውን እንድሕር መሃሪ ተረኺብኩም እንድሕር ተጠቒማትክን እዛ ቪድዮ ናብ ካልኦት ኣሕዋትና ሸር ግበራ፣ እሰን ከዓኒ ክጥቀማሉ ማለት። ከምዚ ጌርና ጽቡቅ ጌርና እንዳኾስና ከምቲ ዝበልኩኹም ብታሕቲ ጥራይ ከይበስለና። ክሳብ ሕጂ ኢደይ ኣይፈለኽዎን ማለት እዩ። ሕጂ ቁሩብ ሓዊ ክሃርመለይ ግድፍ ከብሎ እየ። ከም እትርእዮ ዘለኽን ጽቡቅ እዩ ዝበስለለይ ደሎ ማለት እዩ። ጽቡቕ ጌርና ኣብስል ከነብሎ ኣለና። ብዘይ ጸባ እውን ክንጥቀመሉ ንኽእል ኢና። ግን ከምዚ ጽልም እዩ ዝብል እምበር ብዘይ ጸባ ክንጥቀመሉ ንኽእል ኢና። እተን ጸባ ዘይንፈቱ ማለት እዩ። ማይ ጥራይ ጌርና ክንጥቀም ንኽእል ኢና ማለት እዩ። ከምዛ ትሪኣ ዘለኽን ኣዝያ ጽብቕቲ ኮይና በሲላ ሃልያ ኣላ ሕጂ ማለት እዩ። ከምዚኣ ጌርና ጽብቕቲ ጌርና ውህህድ ኣቢልና ነብስላ ማለት እዩ። ምሕፋሳ ገሊኣ ከምዚኣ ጽብቕቲ ኮይና ሃልያ ኣላ ማለት እዩ። ሕጂ በቃ ከውርዳ እየ። ሕጂ ኣብዚኣ መስተይ ኣዳልየ ኣለኹ፣ ናብኣ ክመልአኒ። ከምዚኣ ኣብ ምሕፋሳ ትሪኣ ዘለኽን ከተቕጥንኦ ተደሊኽን ከምቲ ዝበልኩኽን ቀጢን ክትገብርኦ ትኽእላ ኢኽን። ከምዚኣ መሲላ ሃልያ ኣላ ማለት እዩ። ኣዝያ ጥዕምቲ እያ፣ ጣዕማ እውን ኣይጠራጠርኒ። ፈትና ኣሕዋተይ፣ ፈቲንክን ከዓ ጣዕማኣ ማለት እዩ። ንቐደም እንዳበልኪ ኣይረሳዕኹን። እንተደሊና እውን ቃርፋ ብላዕሊ ንስንስ ኣቢልና ክንጥቀም ንኽእል ኢና። ከምኡ እውን ከነእትወሉ ንኽእል ኢና ውሽጢ ማለት እዩ። ባርቡርኻተይ ክሳብ መወዳእታ ስለተኸታተልኩምኒ ብጣዕሚ እየ ዘመስግነኩም። ኣብ ኔክስት ብኻልእ ቪድዮ ክሳብ ዝምለሰኩም ሰሰናዩ።